ሓደ ምስሊ ምትንፋስ ዝኣበዮ ብርኩስ ጠለሞ ህፃን ብድሕሪኡ ድማ ስጋ ዝለመዳ ሞራም ነዚ ስእሊ ዝቐረጸ ጋዜጠኛ ኣብታ ህሞት እንታይ ገበረ? ነቲ ህፃን ረድኤት ዶ ገበረሉ ወይ ስእሊ ጥራሕ ኣልዒሉ ኸደም? እዚ ኣብ ሓንቲ ስክሪን ክልተ ተጻረርቲ ምስልታት ዝሓዘ ስእሊ መላእ ልቢ ህዝቢ ዓለም ሰበረ። እቲ ዝሰኣለ ጋዜጠኛ እውን ዓብዪ ናይ ዓለም ለኸ ሽልማት ብሉጽ ፎቶግራፈር ኣሸናፊ ኾነ። ብድሕሪኡ ግን ብሰንኪ እዛ ስእሊ ህይወቱ ዝውሪ ጋዜጠኛ ኣብ ሓደጋ ኣተወ። ሰላም ጥዕና ይሃበልና ክቡራት ተኸታተልትና፣ እዚ ሰገን ኣገራሚ እዩ። ንሎሚ ብዛዕባ ፍሉጥ ጋዜጠኛ ኬቨን ካርተር ኣልዒልና ብዛዕባ እዛ ልቢ ሰባሪት ስእልን ኣብ ሞያ ጋዜጠኝነት ዘልዕሎ ዓብዪ ሕቶን ክንምርምር ኢና። ሓቢርኩምና ድማ ጽንሑ። ወትሩ ከምዚ ዝበሉ ጽቡቓት ቪድዮታትና ክበጽሑኹም ንቻነልና ሰብስክራይብ ክትገብሩ ንዕድም። ሰናይ ምክትታል። ብ1960 ዓመተ ምህረት ፈረንጂ ኣብ ጆሃንስበርግ ደቡብ ኣፍሪቃ ዝተወለደ ኬቨን ካርተር ኣብ ፈላማይ ናይ ስፖርት ፍጻመታት ሰኣሊ ኮይኑ ድሕሪ ምስርሑ ናብ ፖለቲካዊ ግጭታትን ናይ ኩናት ታሪኻትን ብስእሊ ምስናድ ጀመረ። ኣብ ደቡብ ኣፍሪካ ብሰንኪ ስርዓት ኣፓርታይድ ኣብ ልዕሊ ጸለምቲ ዝበጽሕ ዝነበረ በደልን ጨፍጫፍን ዝዕዘብ ዝነበረ ካርተር ካብዚ ተበጊሱ ናብ ሓደገኛ ቀጠና ውግኣት ክፋእ ደቂ ሰባትን ዝተኸሰተሎም ከባቢታት ብኣካል እናኸደ ብስእሊ ንዓለም ምግዋሕ ጀመረ። ካርተር ምስ ጸገምን በደልን ውጽዓት መስዋዕቲ ዝሓትት ዕዮ ወሲዱ ምስራሕ ዕለታዊ ናብርኡ ገበሮም። ኣብ 1993 ዓመተ ምህረት ኣብ ሱዳን ሓያል ድርቂ ኣጋጢሙ ስለ ዝነበረ ካርተርን መሓዙቱን ጥሜት ህዝቢ ሱዳን ናብ ዓለም ከብጽሑ ኣዮዲ ኣብ ዝበሃል ሱዳን ተረኸቡ። በብመዓልቱ ብጥሜት ዝሞቱ ሰባት ኣለዉ። ብሕማምን ዕርቃን ዝተዳኸሙ ድማ ቁጽሪ የብሎምን። ካርተር ነዞም ፍጻመታት እናፈለየ ኣብ ሌንስ ካሜሮ ምእታው ቀጸለም። ኣዲኡ ናብቲ ውድብ ሕብራት ሃገራት ዘዳውለዎ ረድኤት ክትቅበል ምስ ኸደት ጉልበት ጠሊምዎ ኣብ መሬት ዝተደፍአ እንትርፊ ዓጽሚ ጎኑ ካልእ ነብሲ ዘይረአዮ ምስኪን ህፃን ናብ ሌንስ ካሜራ ካርተር ኣተወም። ብድሕሪኡ ግን ሓደ ጎረምሳ ንሞቱ ዝጽበ ስጋ ዝለመዳ ሞራ ይስዕበሎም። ንክልቲኦም ኣብ ሓደ ፍሬም ፎቶ እትዩ ሰኣሎም። እዚ ሽዑ ንሽዑ ኣብ ኒውዮርክ ታይምስ ዓብዪ ርእሲ ሒዙ ወፀ። መላእ ህዝቢ ዓለም በዛ ስእሊ ብሓደ ቋንቋ ተረዳዲኡ ልቡ ብሓዘን ተሰብረ። ብዙሓት ሰባት ሓደ ዓብዪ ሕቶ ኣልዓሉ። ፎቶ ካብ ምስኣል ንምንታይ ነቲ ቆልዓ ዘይሓገዞ ዝብል። እዚ ኣገራሚ ስእሊ ኣብ ዓመቱ ኣብ መድረኽ ፐሊዘር ፕራይዝ ተሸላሚ ጽቡቕ ስእሊ ኾነ። ካርተር ዓለም ለኻዊ ዝናን ኣፍልጦን ተዋሃቦም። ኣብዚ መድረኽ ብብዙሓት ዝለዓል ዝነበረ ሕቶ ካልእ ሓደ ጋዜጠኛ ንካርተር ደጊሙ ሓተቶም። እቲ ቆልዓ ድሕሪ እዛ ስእሊ ናበይ ከደም? እዚ ሕቶ ንካርተር መሊሱ ኣብ ርእሱ ሓያል ጣዕሳን ከቢዱ ቅዒትን ዕረፈሎም። ካርተር እቲ ቆልዓ ንክድሕን ነቲ ኣሞራ ዘባረሮ ምዃኑ እኳ እንተገለጸ ብዛዕባ እዚ ቆልዓ ኣበይ ከም ዝበጽሐ ግን ኣይፈለጠን። እቲ ምስኪን ቆልዓ በቲ ስጋ በላዕ ዓሞራ ዶ ተወሲዱ ይኾን ወይ ሰበርኪውሉ ድሒኑ? ካርተር በዝን ብኻልእን ናይ ኩናት ስእልታትን ድቃስ ብምስኣኑ ኣብ ኣእምሮኡ ሓያል ጎንፂ ፈጢሩ ምስ በዕሉ ኣብ ሓያል ባእሲ ኣተወ። ኣብ ዓመቱ ንባዕሉ ጥፊኡ ካብ ርእሰ ተጠያቕነት ዝተገላገለ መሲልዎ ካብዚ ዓለም ብሞት ሓለፈ። ህይወት ካርተር ብዙሕ ሕቶ ኣልዒሉ እዩ። በቲ ሓደ ወገን ሓደ ጋዜጠኛ ነተበዳሊ ቅድሚ ፎቶ ምሰኣሉ ወይ ድማ ቃለ መሕትት ቅድሚ ምግባሩ ረድኤት እዩ ክህቦ ዘለዎ ዝብሉ እንትበዝሑ፣ በቲ ካልእ ድማ ሞያ መሰረት ገይሩ ምስርሑ ተግባር ካርተር ኣበረየውሉን ይብሉ። ንስኹም ክቡራት ተኸታተልትና እዚ ተግባር ካርተር ብኸመይ ትግምግምዎ? ናይዚ ህይወቱ ኣብ ክልተ ዓበይቲ ሓደጋታት ማለት እውን ሓያል ጥሜትን ጨካን ኣሞራን ዝወደቐት ቆልዓ ኣብ ሕልናኹም እንታይ ዓይነት ሕቶ ፈጢሩልኩም? መልስኹም ኣብ ቦታ መውሃብ ኮመንት ሕደጉልና።
ምድላውና ኣብዚ ኸንቤትና ኣለና ሓቢርኩምና ስለ ጽናሕኹም ኣዚና ነመስግን ሰላም